سلام تخاطرتنا الشانل كما كان يخون كما تخونون سنة كتكوننا وتر من يوتيو لومي برتعز بلت عرسينا غنري نسادما نتشم نقعز حدار نقعز فغرة تنكف ياخد كون ودون قالن بفغر كراغبون بحادو كنوبرون حداركم مسرتون نبورك وان تخوني استفل عليه مخنيات دما مفل العين زي مسمم عنك قاطع مخيليو زان لو من ريا أبزي زحلفة كلتا سلسة عمت ብዙሕ ግዜ ዝመፀኒ ነገር እንተሎ ፍልልይ ምስ ኣጋጠመ ብፍላይ ታጓል ምስ ተፈለየት ክምለስ ኣይደልን እየ ኢላ ከተቕብፅ ከላ እቶም ኣወዳት ከይወሓጠና ከይንቕበሎ ንኽእል ኢና እዘን ሎሚ ንሪአን ዘለና ነጥብታት ግን ንሓንቲ ጓል ጠቕላላ ካባኻ ክትከይድን ክትቀብፃ ጥራይ ከም ዘለካን ዝእንፍቱ ክኾኑ ይኽእሉ እዮም እዚ ክብል ከለኹ ነዚ ዘርኣየት ይቕራ ክትብልን ክትምለስ ኣይትኽእልን ማለትና ኣይኮነን ግን እቲ ስምብራት ናቶም በዞም ነጥብዚኦም ዝነቐለ ፍልልይ እንድሕር ኮይኑ ብዙሕ ግዜ ብቐልጢፉ ዘይሓዊ ብዙሕ ግዜ እውን ከምኡውን ንከይሓዊ እውን ዕድል ክህልዎ ክእል እዩ ኩሉ ነገር ኩሉ ዝተሰብረ ይፅገን ማለት ኣይኮነን ዘይፅገን ነገራት እውን ኣሎ እዩ ስለዚ እዘን ናይ ሎሚ ነጥብታት ኣገደስቲ ነጥብታት እየን ነፍሲ ወከፍና ከም ኣወዳት ንሓሽቱ ንኹን ዓበይቲ ኣብ ሂወትና ቸክ ክንገብረን ምፍልላይ እንተዘየጋጢምና ንኸየጋጥመና ክንጥንቃቕ እቶም ኣጋጢምና ዘሎ ድማ ነፍስና ርኢና ንድሕሪ ሕጂ ተማሂርና ናብ ዝበለፀ ንኽንከይድ ዝሕግዝ እዩ ክኸውን ስለዚ ካብ መጀመርያ ላይ ካብዋ ክሳብ መወዳእታ ድማ ተኸታተልዎ ነፍሲ ወከፍ ነጥቢ ዓብ ፍልጠትን ዓብ ክስተትን ክትበና ስለ ትኽእል ማለት እዩ ሰናይ ምክትታል ሌትስ ጎ ናው ኣርእስትና ነዞም ሎሚ ንሪኦም ዘለና ምልክታት ተሪኢኻ ምናልባት ታጓል ንሓዋሩ ከይዳ ኣላ ማለት እዩ ክትቀብፃ እዩ ዘለካ ማለት እዩ ብርትዕ ዝበላ ኣርእስቲ እዩ ግን ሓደ ግዜ ሓቂ መሪር ስለ ዝኾነ ክንቀበሎ እዩ ዘለና ቁፅሪ 1 she doesn't answer your texts or your calls ተፈላለይኻ መመንገድኻ ሒዝካ ኣለኻ እንተኾነ ይቕረ ክትሓትት ኢልካ ትፅሕፈላ ትድውለላ ጠቕላላ መልሲ የለን እዚ ሕጂ 14 ሰዓት ይብል ኣለኹን ወይ ንሶምን ይብል ኣለኹን ንነዊሕ ግዜ ጠቕላላ ክትምልሰልካ ክትዛረበካ ዘይትደሊ ተኮይና ሓደ ምልክት እዩ እዚ If you've broken up with a woman and she's not at all responding to your messages and texts or calls, it's important not to become obsessive in chasing her. So, بزخون يكون من قد كتملسل كان كترغب كان زيت دل انت لا التزعبي يجي خد قبرة تخل توسع انتايو نتن ساكت ملسل كان زيت دل يوزلا كتقبله زي مخال من هالبات الزن ودزن كون خليك عبها زد ما زلو حنت قال كتملسلك انت زيد ليا صحيف كالا دويل كالا انت زي الاتك تسالي لك بقى بحيل كتملسل ليا لك بودحها وباب ودحتنا بكلهم تفلطوا كتمصا مفتان كتزاربك ويغرق تبللك يكون كانت قبر زلها مليسا كتصرعكان بزعبها خسمع كم زيد دلني خاطر زلها ازيا من هالبات بتدقاقام زبصحني ብዙ ግዜ ኣወዳት ዝፅሕፉ ለይ እንታይ ይብሉ ከምዚ ኢላ ፍፂማ ክትምልሰለይ ክትዛረበና ኣይደለየትን ናትካ ትምህርቲ ስለ ትከታተሎ ፕሊስ ርኸባ ደውል ኣባ ተዛረብዮ በላ ኣባ ክዛረበክ ደሊሎ ኣሉባ በላ ይብሉኒ ቀሊል መልስናተይ እንታይ እዩ በዓላ ክትምልሰልካ እንተዘይደልያ ብዙሕ ፃዕሪ ብመንገደይ እንተበፅዩ መሊሱ ቆልጭ ከምፃላ ዝኽእል እምበር መፍትሒ ክኸውን ኣይክእልን እዩ ስለዚ ክትምልሰልካ ኣይደለየትን ኣላ تليفون تقبل كان لا عقل جبر زي ناي بحق ناي قدن كتملسل لي اللوا زبل بحري منال بعد قال كابتي كابا زهد ما زلو بحري كون سلازخل مهنياتو دليتاتك بكل ما قدك تركب سلت فتنزلها زيد ما جاي سبات دليتاتك اي بكان يندري لهمك كتقبلون عقل غيرك اخبروت كله كان سلازلو I know it's hard كبين مهاني فلتيجن زيد ما تحكي. This is one of the hardest signs you've lost her forever because it can be tempting to think that keeping pushing will eventually produce results. انت عايزه لو بحنقولك كم نقبر زلنا انت لو بحنقولنا بزح دحر صغيره بزح دحر دخيمه بزح انت دويله لا كرداي كساب كندي كم زدليان كساب كندي كم تقدسنن نعاقم بنطاري منالبات حدا كابت يس اوكي قرب حنت ستيب نقدر خيد زخونه فللي مسقاطمه كدول يبلكان كتصعر يبلكان ايكون كون زبل زالو سي كنتنك خلنا زالايلو فيديو دما ابزياك تحجزنا بخمي منقد تتصعر انا خنري ስለዚ
أمانة متن بزح زربش كا متوني غرقت بلالكا ببيتسب بس أبيت كان هبقشي نسو مس أبيكا بحوا بحفتا that doesn't work my friend عقل جبر هدبل جزي هبا نالبات سخون خليت مالسي the truth is if she doesn't want to be with you or talk to you there is nothing you can do كتزاربكا تديدليا مساخا كتنبرون انت زيدليا مرجعنا تايو ناتكا وسانه ክትቀበሎ ጥራይ ዘለካ ምክንያቱ ብሓይሊ ዝበሃል ነገር የለን ናይ ገለገለ ሰባት ድማ እዚ ትሪኦ ኢኻ ብኩሉ መንገዲ ናይ ግድን ይቕረኽ ትብለለይ ክትክል ኣለዋ እዚ ፅቡቕ ስራሕ እውን ፅቡቕ ሓሳብን ኣይኮነን number 2 she's emotionally exhausted ኣብ ስምዒታታ መጉዳእቲ ኣጋጢምንሎ ወይ ኣጋጢምዋ እንተሎ ንኽትምለሰካ ክኸብዳዩ ወይ ከይትምለሰካ እንትኽእል እያ እንታይ ማለትና እዩ women who get emotionally exhausted and depleted by their partner reach a certain limit where they just won't go back for another round ደቂ ኣንስትዮ ኣብቲ ዘለዎ ሂወት ብዙሕ ብስምዒታው ኣብ ስምዒተን መጉዳእትን ተጋጢምዎን ብዙሕ ግዜ ዲስፖይንት እንድሕር ጌርካየን ብዙሕ ግዜ ፍራስትሬትድ እንድሕር ጌርካየን ብዙሕ ግዜ ኣብ ሂወተን ብዙሕ ዝሓልሞን ዝብህጎን ዝነበራ እንተዘይፈፂምካለን ቃል ዝኣተኻሉ ምብፃዓ ዝኣተኻሉ እንተዘይሓሊኻዮ ምስ ግዜ ስምዒታዊ መጉዳእቲ ከጋጥመን ንኽእል እዩ ብካልእ ኣዘራርባ ብቕልል ዝበለ ቋንቋ ምሳኻ ራእይ ከይህልዎን ንኽእል እዩ يأخلني أبزبل درجة كبت حي خلاي so زين درجاتي مو كالاي معلتي كالاي دقيقة مساحة حلفة دليتي بلن نتصور سلزخونة دماء if she has told you and indicated to you that she has reached that point you need to take it seriously and accept it so تاقوال كابخات فليزلا أنا مساحة زنبرن كل ودي أبترز بس هي كاب حجين دحر زرعين نجار صبق يلن دحرك تبلك جميرة ሓደ ግዜ ደይኮነ ካብ ተደጋጋሚ ምስ ሓረቐ ደይኮነ ተበፅዒዋ እንተረላትካ ክትቅበለ ዘለካ ምክንያቱ ነፍስና እውን ክንፈልጥ ክንክእል ኣለና ፅንሒልና እውን ክንሪኦ ኢና ስለምንታይ ኣብዚታት ክብፅሕ ክእል እንታይ ነጥብታት ኣብ ከምዚ ደረጃ ከብፅሕዋ ይኽእሉ ክንርኢ ኢና ማለት እዩ there is nothing more you could say or do to make her believe in you anymore ኣብ ከምዚ ደረጃ ጥርዚ ምስ በፅሐት ዝገበርካ እንተገበርካ ዝበልካ እንተበልካ ወላ ጳጳስ ሒዝካ እንተመፃኻ it's not gonna work ምክንያቱ تماعتو تعاطي سلازخونه جتريخا بقال نجر مستفلوا عليه نتاو قال بقى بقشي بدي ببيت كريستيان بشماقل بقال ملا نو تريد ليا she doesn't want full stop زيا كان اخبرك كل لنا متى انا تدلي تاتا زي مخبارنا بمتى انه كتسال انا كجمريا معناته بحيلي كم نبرت وسيدنا كان حزاس لنا فتن زلنا بس هاي كبلاني she puts in her time and now her heart is too tired of this ስለዚህ ኣብ ልባ ደኺመ ስለ ዝበለት ድኻም ስለ ተሰማ ተወሳኺ ፃዕሪ ምሳኻ ትገብሮ መሊሱ ከም ፀላእካ እዩ ዝገብራ ይብለና ኣሎ ነገረ መንገድና እዛ መፅሓፈይ ዘይፈለጥኩም ፕሊዝ ጎ ፎር ኢት ሃቭ ትራይ ግበርዋ ብዙሕ ብዛዕባ ሓዳር ብዛዕባ ፍቕሪ ብዛዕባ ሂወት ዝገልፅ ብዙሕ ትሕዝቶታት ኣለዋ ኣብ ገዛኹም ወሲድኩም ከተቐምጥዋ ጥራይ ዘይኮነስ ከተንብብዋ እንተኽኢልኩም ምንባብ ኣዝዩ ፅቡቕ ልምዲ ስለ ዝኾነ እናሓንፀፅኩም እናስመርኩም ክትጥቀሙላ ይላብወኩም let's go back so you treat her as a fallback option ቁጥር 3 ንርኢ ኣለና ከም ፕላን ቢ ወይ ከም መፃንሒ ወይ ከም ካልኣይ ምርጫ ጌርካ ክትሪኣ ከለኻ ወይ ብከምኡ ክትሕዛ ከለኻ ብከምዚ እንተገዲፋትካ ጓል ክትምለሰካ ይደልን እንታይ ማለትና እዩ there is a disease spreading around the relationship world and getting more and more common which is called benching ሓደ ፀገም ኣጋጢሙሎ ብፍላይ ኣብዚ ምዕራባዊ ዓለም ምዕራባውያን ሰባት ማለት እዩ እዚ ኣባና እውን ጎሊሑ ስለ ዝረአየ ምፅኦ ዘለኹም እንታይ ይስኸ benching ይበሃል እንታይ ማለት እዩ ሓደ ወዲ ንኣብነት ብኤግዛምፕል ብዙሕ ግዜ ኣብ ደቂ ተባዕትዮ ስለ ዝረአ ምስ ሓንቲ ጓል ፍቕራዊ ጉዕዞ ይጅምር እንተኾነ ምስ ካልኦት ኣዋልድ ግን ዝምድና ኣለዎ ጓል እውን ከምኡ ደቂ ኣንስትዮ እውን ኣለዋ ከምዚ ገብራ ምሳኻ ርክብ ኣለወን ምስ ካልኦት ኣወዳት ግን ቻት ገብራ ፍለርት ይገብራ ማለት እዩ እዚ እንታይ ማለት እዩ ምሳኺ ይኸይድ ኣሎ ወይ ምስታ ጓል ትኸይድ ኣለኻ ደስ ዘይላትካ ምስኣ ትኸውን ዝኾነ ነገር ተደይመችካ ግን ምስተን ካልኦት ክትከይድ ትደሊ እንታይ ማለት እዩ ነዛ ምሳኻ ዘላ ጓል ከም መፃንሒ ወይ ድማ ክሳብ ዝመቻቸኣካ ትፀንሕ ማለት እዩ this is very bad ምክንያቱ ከም ታ ትደልያ ዘለኻ ጓል ናይ ብሓቂ ምሳ ክትነብርና ዘለኻ ብከምዚ መንገዲ ግን ትኸይድ እንተለኻ እንተፈሊጣቶ ድማ ክትውድያ ምሳኻ ሕጂ
ምናልባት ከም መጻንያ ትጥቀመላ እንተ ነርካ ከይስማዓካ ኸሊ ግን ናይ ብሓቂ ምሳ ፕላን ናገበሩ ከምዚ ባህሪ ዝተዘርኡ የወዳት ግን ኣሎ ኣዋልድ እውን ኣለዋ ከምኡ ኤን እቲ ሰብ ምስ ፈለጠ ናይ ብሓቂ ምሉእ ልቢ ምሳኻ ዝኸይን ተጸንዩ ክቁፀዩ ካባኻ ጥራይ ዘይኮነስ ድሒሩ ሂወት ንክጅምር እውን ዓብ ፅልዋይ ዝገብረሉ ስለዚ ንሰብ ከም መጻንሒ ምጥቃም ሓደ ዓብ ጌጋ እዩ ብሓዊ ምፅዋት ስለ ዝኾነ ናይ ብሓቂ ተድልየካ እንተኮይና ናይ ብሓቂ ዘድልየክ እንተኮይኑ ካልእ መዓፆ ኩሉ ዓፂኻ ሂወትካ ምሶም ክትከይድ ኣለካ ፍቅሪ ማለት ሓዳር ማለት ብሙሉእ ካርድኻ ትፃወቶ እምበር ብፍርቂ እናተፃወትካ በዚ ግን ካልእ መንገዲ እናጣጣሕካ ንእሽተይ ጎነፅ ምስ ኣጋጠመ ገዲፍካ ናብቲ ክትከይድ እንድሕር ኮይኑ ትርጉም የብሉን ንዓኻ ትርጉም የብሉን ለይሊ ኩሉ ድማ ነቶም ሰባት ትርጉም የብሉን ብከምዚ ተገዲፎምካ ድማ ክምለሱካ ይፀብሕ ሕጂ ብከምዚ ዝገደፍዎም ደቂ ተባዕትዮ እንታይ ኮኑ እዋይ ተጣዒሰ ጌጋ መዓልቲ ዒለ it's not going to work ምክንያቱ ንድሕሪ እምነት ኣብ ልዕሊኻ ንክሕድሩ እውን ፀገም ስለ ዝፈጥር number 4 traumatized and hurt her badly ዝኻ እቲ ንስኻ ብትገብሮ ዘለካ ባህሪ ታጓል ሓደ ትራውማ ወይ ከዓ ሕልፍ ብርቱዕ ዝኾነ ጓሂ ቀንዲ ድማ ናይ ቀደም ዝነበረ በሰላታት ናታ ደጊሙ ቀደም ዝነበረ ቁስላ ሓዊዩ ዝነበረ ደጊሙ ከም ዝቆስልን ጭፈቅፈቅ ኢሉ መሊሱ ከም ዘሕምማን ኣብ ዘየድሊ ነገር ከም ትኸይድን ዘግብር ባህሪ ተልምዳ ከላ እንታይ ማለት ናይ እዚ let's see ምስ ሓደ ሰብ ፍቅሪ ወይ ሓዳር ምስ ጀመርካ ኩሉ ግዜ ሓዳር ወይ ፍቅሪ እንታይ ይገብር ወይ it brings you the best out of you or the worst out of you ስለዚ ፍቅራዊ ሂወት ንሰብ ናብ ዝበለፀ ክኾኖ ዝኽእል ወይ ድማ ትዝሓመቐ ክኾኖ ዝኽእል ናብ ክወስዶ ይኽእል እዩ ምክንያቱ ሓደ ሰብ ምሳኻ ክቐርብ ከሎ ኩሉ ግዜ ብዙሕ ብዛዕባኻ ይክፈልጥ ወድን ጓልን ይራኸቡ ኩሉ ሕልፎምን ኩሉ ነገሮምን እዮም ክዘራረቡ ድሕሪ ግዜ ስለዚ እቲ ምሳኻ ዘሎ ታምሳኻ ዘላ ኩሉ ነገር ብዛዕባኻ ትፈልጥ ፀገም ካብዚ ዝፈለጥዎ ተጠቂሞም ቡ ከጥቅዑኻ ወይ ቡ ከተጥቅዓካ እንተጀሚራ ዝገደደ ቁስልስ እዩ ቀደም ዝተበደልካዮ ዘጋጥመካ ዘይኮነ እዚ ሕጂ ዝጎዳካ ዘሎ ዝሓየለ ስለ ዝኾነ ስለምንታይ ካብ ኣመና ተፍቅሮን ትፈትዎን ሰብ ስለ ዝመፅእ ዘሎ ካብቶም ካልኦት ዝጎድኡኻ ዝበርትዕን ብዝሓየለን ክሕምመካን ክጎዳካን ይኽእል ማለት እዩ ስለዚ ብሰንኪ እዚ ኩሉ ነገራት ከም ዝፈለጡ ሰባት ሃጓፍ ጎድንካ ፈሊጦም ቡ ከጥቅዑካ እንተጀሚሮም ኣመና እዮም ካስዩካ ዝኽእሉ ብከምዚ ፍልልይ እንተጋጢሙ ድማ እቲ ሰብ ናብዚ ክምለስ ብፍፁም ኣይደልን እዩ ዋላ እቲ ነገር ብዙሕ ግዜ ዘየጋጥም እንተኾነ ግን ሓደ ግዜ ብዘጋጠመ ነገር ክፍለ የብሉን ሰብ ብዘይ ገድስ እንታይ ኩሉ ግዜ ግን ግዜ ብተደጋጋሚ ዝተገበረ ግን ሓደገኛ ይኸውን ማለት እዩ so if a girl tells you that you have emotionally hurt her badly and brought up issues from the past stop and think twice ሓንቲ ጓል ካብ ሕሉፋ ብዝመፀ ነገር ትጎድኣኒ ኣለኻ ብሕሉፈይ ጌርካ ተጥቅዓኒ ኣለኻ ክትብለካ ተጀሚራ እዚ ፀገም እዚ እንድሕር በከም ዝተፈልያትካ ክትምለሰካ ኣይትኽእልን እያ ምክንያቱ እቲ ስምብራት ቀደም ዝተጎድኣቶ ኣይኮነን ቀን ዘገድስ ብኣኻ ሕጂ ክመፅእ ከሎ ኣመና በርትዑ ስለ ዝመፅእ ማለት እዩ if she walks away for reasons like this there is no point for another try ብከምዚ እንተተፈልያትካ ድማ ምሳኻ ክትምለስ ትርጉም እውን የብሉን ምክንያቱ እቲ ቁስላዊ ስለ ዘሎ ምናልባት ገለገለ ቁስልታት ይቕረታውን ከሕውዮም ኣይክእልኒ ምናልባት ተሕውዮም ከነዊዕ ግዜ ዝወስድ ስለዚ ክንጥንቀቕ ክንክእል ኣለና እንታይ ንዛረብ እንታይ ንገብር it's not just at the end of this chapter but it's the end of the book ስለዚ እዚ ነገር እዚ ነቶም ሰባት ብፍላይ ናይዚ ምዕራፍ ምሳኻ ዘለዎም ጥራይ ዘይኮነስ ኣብ ጉዕዞ ፍቅሪ እውን ዓብ ስምብራት ክኾኖም ይኽእል ምስኦም ድማ ዝኾነ ሂወት ንሕጂ ጥራይ ዘይኮነስ ንሓዋር እውን ከም ዘይትምነ ክገብሮም ክህድሞም ይኽእል ስለዚ ንሰባት ብዝነገሩኻን ብዘጋጠሞምን ጌርካ ክተጥቅዖም ምፍታን ድኽመታቶም ኣጉሊሕካ ምሳኻ ዝተራኸበት ጓል ወይ ምሳኻ ዝተራኸበ ወዲ እናሓየለ ዳ ክኸይድ እምበር እናደኸመን ናብ ሕማምን ናብ ፀገምን እናኣተወ ክኸይድ ጌጋ እዩ እዚ ማለት ዘይረዳድእ ወይ ከዓ ዘይሰሓብ ነገራት የለን ማለት ኣይኮነን ኩሉ ግዜ ምሰሓብን ምግርጫውን ኣሎ ያ ሂወት እቲ ሕቶ ግን ንምንታይ ዕላማ እዩ ዘጋጥም ዘሎ እቲ ዘጋጥም ዘሎ ንታሕቲ ዲ ንክትከይድ ዝደፍኣካ ዘሎ ወይስ ንላዕሊ ገፅካ ንክትዓቢ that's very important ነፍሲ ወከፍና ኣብ ሂወትና ክንቸክ ክንገብሮ ዘለና number 5 steady accumulation of things ኣብዚ ቅድሚ እንታይ ኢልና ገለ ነገር ካብ ሕሉፍካ ኣምፅኡ ዝበደለካ እሞ ፀገም ዘምፃልካ ንብፅሕና ዝበዝሐ ፍቅሪ ወይ ጉዕዞ ሓዳር ግን ብሓደ ፍፃሜ ብሓደ ጌጋ ወይ ብዝተወሰኑ ቁፅሪ ጌጋታት ኣይኮነን ዝበርስ ወይ ፍልልይ ዘጋጥም እንታይ ዳ
ንኣሽቱ ጉድለታት ብተደጋጋሚ ብዝግበሩ እዩ ዝፈርስ እቲ ፀገም ድማ ሓንቲ ግዜ ሰብ እንተበዲልካ ዋላ እቲ ዝዓበየ ይቕረታ ክትብለሉ ትኽእል ኢኻ ምክንያቱ ንዕኡ ክዕርየ ኢሉ ክዕርየ እውን ስለ ዝኽእል ክትምለስ ትኽእል ኢኻ እቲ ዝዓበየ ፀገም ነንኣሽቱ ንነዊሕ ግዜ ዝቐፀሉ እንተኮይኖም እዚ ክዕረ ይክልኒ ምክንያቱ ኣበይ ጀሚርካ ኢኻ ክትውድእ ስለዚ ንፍቕሪ ወይ ንሓዳር ደፍርሱ ዓበይቲ ነገራት ኣይኮኑም ብዙሕ ግዜ ንኣሽቱ ብተደጋጋሚ ዝተኣከቡን ዝተገበሩን እዮም እዚኣ ጥራይ ዘክሩካ እዚኣ ገለ ካብተን ኣገዳሲነት ምክንያቱ ኣነ ኣይበደልኳን ወላ ሓንቲ ኮይ ገበርኳን ክትብል ከለኻ ምናልባት ምስ ካልእ ጓል ኣይደቀስካ ወይ ካልእ ነገር ባት ንኣሽቱ ነገራት ክደማመሩ ከለዉ ንሳቶም ነቲ ሰብ ወይ ነታ ሰብ ዘቁሕርዋን ዝህድምዋን ክኾኑ ይኽእሉ እዮም so sometimes you know exactly why a relationship went bad ስለዚ ሓደ ግዜ እትርክብ ትፍቅሪ ስለምንታይ ከም ተሰብረ ብትክክል ትፈልጦ ኢኻ እዚ ሕጂ ክፅገን ዝኽእል ኣሎ ዘይክእል ኣሎ ግን ብትክክል ግን ትፈልጦ ትኽእል ኢኻ so ኣብዚ ግዜ እዚ ይቕረ ክትብለልካ ትኽእል ኢኻ ተደፊእካ ሓቲትካ ነቲ ጉዳይ ክዕርመ ኢልካ ክትርመ ትኽእል ኢኻ እዚ ኣየጋጥምን ማለት ኣይኮነን ግን እቲ ዝዓበየ ፀገም ወይ ከዓ ዝኸፈ ፀገም እንታይ እዩ but one of the top signs you've lost her forever is when you look at the relationship that's failing and see that there is no one thing it's just everything so እቲ ዝኸፈ ክፋል ናይዚ ግን እቲ ዘፈላለየካ ዘሎ ነንኣሽቱ ግን ኣዝዮም ብዙሓት ስለዚ ንኩሎም ክዕርዮም ክትብል ኣይትኽእልን ኢኻ ምክንያቱ ቀደም ክትዕርዮም ምኽኣልካ ሓደ ግዜ ይኮነን ብዙሕ ግዜ ተዘራሪብካሎም ኢኻ ተጋጥመኒ እውን እዚ ብዙሕ ግዜ ተዘራሪብካሎም መፍትሒ ግን ኣይተረኽበሎም እዚ ሕጂ ቅሒሩ እቲ ሰብ ክኸይድ ዝጀመረ ክዕርየ እንተበልካ ከኣምነካ ወይ ክትኣምነካ ኣይትኽእልን እያ he lost her bit by bit not overnight ስለዚ ንሽተይ ብንሽተይ ኢኻ እናኸሰርካያ ከይድካ ኣብ ሓደ ለይቲ ዘጋጥመ ኣይኮነን it wasn't one big rather than millions of little things that are accumulated over time and now it's too late ይብለና ኣብዚ ክኢላ ማለት so ነቲ ፍልልይ ዘጋጥም ዘሎ ንኣሽቱ ነገራት እናተደማመሩ ዝኸዱ ጉድለታት ንነዊሕ ምስ ቀፀሉ ሕጂ ክዕርዮም እየ እንተበልካ ግዜ ይብልካን ምክንያቱ እቲ ሰብ ግዜ ሂቡካዩ ክዕረ ይከኣለን ከዓ number 6 you expect everything from her መቸም expectation is the mother of disappointment ይብሉ ትፅቢት ኣብ ልዕሊ ሰብ ካብ መጠን ንላዕሊ ዝሓለፈ ትፅቢት ምግባር ኩሉ ግዜ ናብ ፀገም እዩ ዝወስድ ዝያዳ ድማ እስኻ ሓንቲ ከይበርከትካ ብዙሕ ትፅቢት ኣብቲ ሰብ ትገብር ተኮይንካ ዓበ ጌጋ እዩ one-sided relationships are deal breakers if you were treating a girl as an emotional and physical vending machine and not giving back then she's going to eventually get tired of it so ንሓንቲ ጓል ኩሉ ግዜ ካብኣ ከምዛ መሽን ጠጠዊእካ ናይ ቡን መሽን ኩሉ ግዜ መምፀወቅካ ትባ ናይ ኢንፋክት ገለ ክትወላ ኣለካ ቅድም ንሰብ ድማ ከምኡ ትሪኦ የብልካን ኩሉ ግዜ ክገብረልካ ኩሉ ግዜ ክሕግዘካ ኩሉ ግዜ ክሰምዓካ ኩሉ ግዜ ክድግፈካ ሰብ ማሽን ኣይኮነን ምስ ግዜ ደኺሙ ይኣኽለኒ ክብል ይኽእል እዩ ሶ እዛ ጓል እዚኣ ኩሉ ግዜ ክትገብረልካ ጥራይ ትፅበተ ኮንካ ሓደ መዓልቲ ሶሪ ኣነ ማሽን ኣይኮንኩን ደኺመ ንዓይ ዘኽብረንን ዝሰምዓንን ዝሕግዘንን ይደልየ ክትብላካ ትኽእል እያ ከምኡን ትወዲ ድሕሪ ኩሉ ንሱ ክገብሮ ከም ማሽን ክሰርሓልክ ኮፍ ኢልክ እንድሕሪ ትውዕል ኣለኺ ሓደ መዓልቲ እዚ ከማኸ ዓይነት ሰብ ብዙሕ ነገር ክትገብረሉ ትኽእል ግን ከተጋጥሞ ትኽእል እያ ከጋጥማ ይኽእል እዩ ድሕሪኡ እዞም ሰባት እዚኣቶም ሰባት ስለ ዝኾኑ ነግድን ንዕኦም ዝሕግዞምን ዘኽብሮምን ክመርፁ ግዴቶም እዮም ጥያ ሰባት ተኮይኖም ማለት እዩ so when a woman reacts against this kind of treatment she reacts with finality and won't go back so ብከምዚ ጉዳይ ዝመፀ ፍልልይ ንኽትሕውዮ ከቢድ እዩ ምክንያቱ ተመለስ ክትብሎም ከለኻ ናብ ምንታይ ናብ ስቃይ ክምለስ ዘሪኻኒ እዮም ክብልኻ ወላ ነቲ ዓራቂ ፀገም እዚ ስለዚ ሽግር ከም ዘለና ፈለጥካ ናብ ሽግር ተመለስ ኣይትብሎን ኢኻ ንስብ a lady wants a man who loves and respects her she wants someone who cares and knows how to show it so ዝኾነት ጓል ጥዕና ዘለዋ ጓል ዘኽብራን ዘፍቅራን ወዲ ያደሊ ስለዚ እቲ ክብረቱ ድማ ዘርእያ ብሓሳቡ ደይኮነስ ብተግባር እውን ዘርእያ ምዝኸውን ከምኡ ትምነ ትደሊ እዚኻ ከቢድ ወይ ከዓ ፍሉይ ነገር ኣይኮን ናይ መወዳእታ it was a toxic and codependent relationship so ንሓዋሩ ከም ትኸይ ዝገበራ እቲ ዝነበረ ዝምድና ሓደገኛ ከምኡ ድማ ፅግዕትነት ዝነበሮ እዩ ፅግዕተኛ ክንብል ከለና ሕጂ እንታይ ማለት እዩ codependency in relationships ክልተ ዓይነት ባህሪ ሒዙ ክመፅእ ክእል እዩ they rely on people who want to fix or want to be fixed ክልተ ዓይነት ፅግዕትነት ኣለዎ እቲ ሓደ ነቲ ሰብ ክዕርዮ ዝደሊ ክቕይሮ ዝደሊ ሰብ ኣሎ እቲ ካልእ ከዓ ክትዕርዮ ዝፅበየካ
كتستخاخلو كتسرحو زدليكا شو تحدك عري دلي تحدخا كعري دلي ስለዚ ትክዕረዝ ደሊ ኢዶ ኣጣሚሩ እቲ ሓደ ሰብ በቃ ብኩሉ እናተኸናኸነ ከም ዝቆልዓ ክዕርዮ እቲ ክዕርዝ ደለኸ እቲ ሰብ ክዕረዝ ደሊ ዘሎ ኣይደልን ክኸውን ወይ ፅቡቅ ኣሎ እቲ ግን ግድን ክዕርዮ ኣብቲ ናቱ መስመር ክእትዎ ዝደሊ ምዝኸውን ኣብ ክልቲኡ ሓደገኛ ይኸውን እዚ ሕጂ ካበይ ዝመፅእ both revolve from finding someone who completes us in some way and it's an endless search so እንታይ ዝብል እምነት ኣለና ኣነ ገለ ጎደሎ ኣለኒ እቲ ሰብ ዝመፅእ ድማ ምሉእነት ክምልእ ኣሎ እዩ ከምዚ ዝጎደለት መሰንገለ ናተይ ገለ ንብሎ እታ መሰንገለ መፅኣ ቦታ ሒዛ ሸጥ ክትብል ኣለዋ እንታይ ማለት እዩ ጎደሎ ኣለካ ክምልእ ኣልካ ናይ ሎሚ ግዜ ርዲኢት ኣብ ፍቅሪ ግን ንስኻ ኦልሬዲ ምሉእ ኢኻ ንስኺ ምልእቲ ኢኺ መናብርቲ ምሳኻ ዝኸይድ ኢኻ ትደሊ እምበር ጎደሎኻ ዝምልእ ኣልካ ኣይኮንካን ክትደሊ ዘለካ ምክንያቱ እቲ ጎደሎ ዘለካ ባዕልኻ ክትምልኦ ስለ ትኽእል እዚ ድማ ፀገም ከምዚ ጎደሎ ኣለኒ ነዚ ክምልእ ኣለይ ኢልካ ዘምፃኻ እዩ ባዕልካ ክትምልኦ ምስ ጀመርካ ኣየድልየኒን እዩ ሰብ ኢልካ ንክትከይድ ስለ ዝግድደካ ሶ እዘን ሎሚ ንሪአን ዘለና ሰባት ምሳና ከለዉ ብንገብሮ ጌጋታትን ሓደ ግዜ ዘይኮነስ ብዝደጋገም መንገዲ ብዝግበር ቅሒሮም ክገትፉና ከለዉ ክምለሱን ኣይክእሉን እዮም ናይ ፅባሕ ዋይ ዋይ ከምፅኦ ዝኽእል ለውጢ የለን ብኣጉ ፈሊጥና ነስተውዒልና ኣካይዳና ክንቀይር ብኡ መንፅር ድማ ሕጉስን ምልኡነት ዘለዎም ፍቅርን ሓዳርን ክህልወና ክትሕግዘና ኢለየ ገይርያ ኣይሆፕ ለፈቲኹማ ክትኮኑ ንብዙሕ ሰብ ክትጠቅም ስለ ትኽእል መጀመርያ ላይክ ኣብዋ ናብ ሓውኹም ሃፍትኹም ድማ ኣስክርዋ ምናልባት ንሂወቶም ክትቅይር እውን ትኽእል ትኸውን ከም ወትሩ ናትኩም ሪቶ ናትኩም ሓሳብ መተባብዒ ቃላት ድማ ኣብ ኮሜንት ሰክሽን ክፅበየኩም እየ እናበልኩ እዛ ርእስቲ ኣብዚ ክንዛዝም ኢና ኣብ ካልእ ክሳብ ንራኸብ ደሓንኩ ንብለኩም ሰሰናዩ ቻው